ሰላም ሰላም ክቡራት ኣሕዋት ኤርትራውያን፣ ከመይ ትኾኑ ኣለኹም? ሕጂ ምፂና ዘሎ ዛዕባ ሓውና ዮሃንስ ኣብርሃ ብፅዑቕ ዝኽፍእ ሕማም ሓሚሙ ስለ ዘሎ ወረቐት ተዋሂብዎ ንክሕከም ተፈቒዱሎ ማለት እየ። ሕጂ ናይ ገንዘብ ሕፅረት ከዓ ኣጋጢምዎ። ስለዚ ከምቲ ልማድና፣ ከምቲ ባህልና፣ ከምቲ ኩሉ ግዜ ንተሓገዞ፣ ፕሊስ ህይወት ነድሕን። ህይወት ሓንቲ ሰብ ብዙሓት ሰባት እዮም ደድሕንዋ እሞ ኢደ ኢድካ ንበል። ንዮሃንስ ኣብርሃ ንደግፎ፣ ንሓግዞ። ስነ ጥበባዊ ፊልሞን ንጉሴ። Thank you። ሰላም ሰላም ኣብ ውሽጥን ኣብ ደገን ዘሎ ህዝቢ ኤርትራ፣ ዮሃና እንኳዕ ናብ ብርሃን ትንሳኤ ናይ መድሓኒናን ኣምላኽናን ኢየሱስ ክርስቶስ ኣብጽሓና እናበልኩ፣ ንጉሰን ተስፋይ ስነ ጥበባዊ እየ። እዚ ሓውና ዮሃንስ ኣብርሃም ተባህለ ናይ ርእሲ ጸገም ካንሰር ገይሩ ዘሎ ወረቐት ተፈቒድዎ ካብ ደገ ንደገ ዝተባህለ ብምሉእኩም ህዝቢ ኤርትራ ዘለኹም ንእሽኹም ዓብዩም ሓገዝ ክትገብርሉ ዘረባ ይላበወኩም ኣለኹ። ኩምን ዝኸበርክን ኣብ መላእ ዓለም ዘለኹም ኣሕዋት ኤርትራውያን፣ ዮሃንስ ኣብርሃ ጆን ዝተባህለ ሓውና ከቢድ ናይ ርእሲ ሕማም ገይሩ ስለ ዘሎ፣ ኣብ መላእ ዓለም ዘለና ድማ ኢደ ኢድካ ምባል እጃምና ኣበርኪትና ነዚ ሓውና ንምሕጋዝ፣ ብሕልና፣ ብፍቕሪ፣ ብኣጆኻ ብምትብባዕ መቸም ኣብ ጎኑ ክንከውን ተስፋ ንገብር። ንሕና ስነ ጥበባውያን ከዓኒ እዚ ሓውና እዚ ንምሕጋዝ ፃውዒት ነቕርብ ኣለና እሞ ከም ቀደምኩም ኢድኩም ዘርጊሕኩም ነዚ ሓውና እዚ በብዘለና ክንሕግዞ ተስፋ ገብር። ኣብ ዘለኹም ዕድመን ጥዕናን ይሃብኩም። ሓውና ጽባሕ ንግሆ ጥዒኻ ኣብ ከምዚ ዘይኮነስ ኣብ ዓብዪ መድረኽ፣ ኣብ ሓጎስ ዘሎ መድረኽ ክንራኸብ ተስፋ ገብር። ስለዚ ሓውና ንምሕጋዝ ሳውያ ንበል። Thank you። ሕራይ እምበኣር ክቡራት ተኸታተልትና፣ ሎሚ ብፍልይ ዝበለ ኣጋጣሚ ኢና መጺናኩም ዘለና። ኣብዚ ቅድሜና ዝረኣየኩም ዘሎ ዮሃንስ ኣብርሃ ዝተባህለ ዓቢ ሓውና ብዘጋጠሞ ናይ ጥዕና ጸገም ኣብ ወጻኢ ሃገር ኢኻ ክትሕከም ስለ ዝተባህለ፣ እቲ መሕከሚ ገንዘብ ከኣ ልዕሊ ዓቕሙ ስለ ዝኾነስ፣ ኢደ ኢድካ እናበልና ክንሕግዞ ኢልና ኢና መጺና። ዮሃንስ ኣብርሃ በዓል ሓዳር፣ ኣቦ ሓሙሽተ ቆልዑ፣ ኣቦ ደቁ መታን ክኸውን፣ ኩላትኩም ኢደ ኢድካ እናበልኩም ክትሕግዝዎ እየ ዝደሊ። የቐንየለይ። ሕራይ እሞ፣ ከምዚ ኩሎም ክዛረብዎ ዝጸንሑ እዞም ኣርቲስቲ፣ ዝብልዎ ዝጸንሑ እዞም ብምልኦም ኣርቲስቲ፣ እዞም ኣብ ደገ ዝያዳ ትቕመጡ ክትሕግዙና ከም ዝኸብደኩም ንፈልጥ ኢና። ግን ካባኹም ሓሊፍና ከኣ ንመን ክንብሎም? ሕጅስ ከቢድ ናይ ገንዘብ ስለ ዝበሉና፣ ሕጂ ገንዘብ ካብ ዓቕሙ ንላዕሊ ስለ ዝኾነ ከኣ ገንዘብ ንክትሕግዙና ንላበወኩም ማለት እዩ። ኩላትኩም እንኳዕ እዞም ቻነላት ዘለኹም ከኣ ዝያዳ እቶም ኣብዚ ከምዚ ትነጥፉ ሚድያታት ኣለኹም፣ ዝያዳ ንስኹም ክትሕግዙና ኩሉ ላይክ ሼር ዋላ ተገይርኩምላ ከማን እኹል እዩ። ዋላ ተስፋ ቴሌፎን ምድዋልኩም ከኣ እኹል እዩ። ሕጂ ክትተሓጋገዙና ከኣ ብትሕትና ንሓተኩም። ኣይ እምበኣር ክቡራት ኣሕዋተይ ኣሓተይ፣ እዚ ኣብ ነብሰይ ኣጋጢሙኒ ዘሎ ምፅዋሩ ከቢድ ዝኾነ ሕማም፣ ኣዝዩ ሰካፍ ዝኾነ፣ ልዕሊ ዓቕመይ ኮይኑ ኣብዚ ዓዲ ክሕከም ፈቲነ፣ ግን ከም ዘይከኣል ከኣ ስለ ዝተሓበርኩ፣ ኣብዚ ዓዲ ኣብ ደገ ከይደ ክሕከም ከም ዘለኒ ስለ ዝተነገርኩ፣ እዚ ከኣ እቲ ዝግበር ወጻኢ ንዓይ ልዕሊ ዓቕመይ ስለ ዝኾነ፣ ኩልኹም ግዱሳት ኣሕዋት ክትሕግዙኒ ብትሕትና ይላበወኩም። እቲ ዝግበር ከቢድ ጾር ዝርድኣኒ እኳ እንተኾነ፣ ግን ብዝከኣለኩም መጠን ናባኹም እሓድጎ። እምበኣር ምሉእ ተስፋይ ከኣ እቲ ዝከኣለኩም ነገር ክትሕግዙኒ። ሕራይ፣ ክቡራት ዘሕዋተይ፣ ኩልኹም ደገ ዘለኹም ኤርትራውያን ብዓቕምኹም ክትሕግዙኒ፣ ነዚ በዓል ቤተይ ተሓኪሙ ክመጽእ ብዓቕምኹም ክትሕግዝዎ፣ ኣቦ ደቁ ክኾን ክምለስ ብሰላም ኩልኹም ሓግዙኒ ብዓቕምኹም። የቐንየለይ። እዞም ኣሕዋተይ፣ እዚ ዮሃንስ ክመጽኦ ከሎ ኣይርድኦን እዩ። ሃንደበት ኣሎ እንዳበልኩ ይወድቕ። ምስ ወደቐ ኸኣ ይዓፍር፣ የንቀጥቅጥ። ልዕሊ 2 ሰዓት፣ 3 ሰዓት ሃላዎቱ የጥፍእ። ኣብ ርእሱ ጥረ ኣለዎ። ብኸመይ ጀሚሩ ወይ መዓስ ጀሚሩ ትብሊ? እዋይ፣ እቲ ክጅምሮ ከሎስ በቃ ኮፍ ኢሉ ከሎ እንዳዕለለ ምጽእ ኢሉ ፌንት ወድቕ፣ የዕፍሮ፣ የንቀጥቅጦ። ናይ ወርሓ እንተ ኸኣ ይዝክርን እዩ። መዓስ ጀሚርዎ ማለት? ቅድሚ ክንደይ፣ ቅድሚ ሰሙን ድዩ፣ ቅድሚ ዓመት ድዩ፣ ኣብ ከመይ ኩነታት? ኣብዘን 6 ወርሒ። እዘን 6 ወርሒ። ሓካይም እንታይ ኢሎሞ? ሓኪም ምስ ረኣዮ፣ እቲ ወረቐት ክህቦ ከሎ እንታይ ኢሎሞ? በቃ እዚ ደኣ ኣብዚ ክትሕከም ስለ ዘይትኽእል ኣብ ደገ ኸይድካ ተሓከም ኢሎሞ። እንታይ ድየ ክብለኩም፣ ኣነ ጆን ኣብርሃ ካብ ቅድሚ 20 ዓመት ዕርክነት ኢና ንፋለጥ፣ ኣጸቢቕና፣ ጽቡቕ ነይሩ ቅድሚ ሕጂ። ሕጂ ግን እቲ ሓኪም ከም ዝበለና፣ ብውሽጢ ከቢድ ጥረ ስለ ዝገበረ፣ ዳሓበጠ ኸይ ስለ ዘሎ ኸኣ፣ ዳሓበጠ ስለ ዝኸይ ዘሎ፣ ቀልጢፉ ከይዓበየ ከሎ ቀልጢፉ ክሕከም ኣለዎ ኢሎምና። ድሕር ቀልጢፉ ዘይተሓከመ ዑረት ከምጽእ ዝኽእል፣ ስንክልና ከምጽእ ስለ ዝኽእል፣ ካልእ ሳዕቤን ከምጽእ ስለ ዝኽእል፣ ብቕልጡፍ ተሓኪሙ ክመጽእ ከም ዘሎ እዮም ሓቢሮምና። ሕጅስ ንስኹም ከኣ ከምዛ ንብለኩም ዘለና ከኣ ክትተሓባበሩና ከኣ ብትሕትና ንልምነኩም። ክቡራት ተኸታተልትና፣ እንታይ ዝብል ኣሎ መሲልኩም? 50 ለሚን ንሓደ ሰኸሙ፣ ን50 ሰባት ግን ጨንኦም ከም ዝበሃል፣ ኢደ ኢድካ ኢልና ጨና ንኹኖ ንጆን። ንሕና ኸኣ ዕድለኛታት ኢና፣ ካብ ኢደ ኢድካ ዝብል ሕብረተሰብ ስለ ዝተፈጠርና። በዚ ኣጋጣሚ እዚ ኩሉ ትገብሩልና ምትሕብባር ብልቢ ኢና ነመስግን። የቐንየልና።